ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 13 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥበቱ ክፍልም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ሓውዮም ተፋንዮም። ኣብ ዞባ ጋሽ ባርካ ተራ ህዝቢ ኣብ ድምቀት ጽምብል ናጽነት ተመጒሱ። ብምኽንያት 20 ሰነ ኣብ ዞባ ማእከል ልምዓታዊ ወፈራታት ተሰላሲሉ። ጸሓፊ ኔቶ፣ ቱርኪ ንሕቶ ምጽንባር ፊንላንድን ሽወደንን ናብቲ ኪዳን ምቅዋማ ሕጋዊ ክብል ገሊጽዎ። እስራኤል ብዘካየደቶ መጥቃዕቲ ዕንወት ዝወረዶ መዓርፎ ነፈርቲ ከተማ ደማስቆ ገና ስርሑ ከም ዘይጀመረ ተሓቢሩ። ኣብ ሓያሎ ሃገራት ኤውሮጳ ዝተኸስተ ክሊማዊ ነውጺ ዝጠንቁ ማዕበላዊ ዋዒ እናወሰኸ መጺኡ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኦም ሰረጀቓን ፎሮብያን ዝኾኑ ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9771 በጺሑ ኣሎ። 9663 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 12 ሰነ 2022። ኣብ ዞባ ጋሽ ባርካ ተራን ውህደትን ህዝብን ኣካላት መንግስትን ኣብ ድምቀት ጽምብል መበል 31 ዓመት ናጽነት ልዑል ምንባሩ ብ10 ሰነ ኣብ ዝተገብረ ገምጋም ተገሊጹ። ኣቦ ወንበር ሽማግለ በዓላት ዞባ ኣቶ እድሪስ ሳልሕ ኣብ ዘቕረቦ ጸብጻብ፣ ናይ ሎሚ ዓመት ጽምብል ድሕሪ ምፍዃስ ቅጥዕታት ምክልኻል ለበዳ ኮሮና ቫይረስ ዝተኻየደ ናይ መጀመርያ ምስ ምዃኑ፣ ካብ ናይ ዝሓለፈ ክልተ ዓመታት ብትሕዝቶን ተሳታፍነትን ዝማዕረገ ከም ዝነበረ ኣብሪሁ። ብደረጃ ዞባ ዝተገብረ ጽምብል ነጸብራቕ ናይቲ ካብ 17 ክሳዕ 24 ግንቦት ኣብ 15 ማእከል ምምሕዳራትን 216 ምምሕዳራት ከባብን ዝተኻየደ ህዝባዊ ድግሳት ከም ዝኾነ ዝጠቐሰ ኣቶ እድሪስ፣ ጉጅለ ያታ ዞባ ጋሽ ባርካ፣ ጉጅለ ባህሊ ኣውላ ናይ እዚ ምዕራብ፣ ከምኡውን ኣባላት ሃማመተአን ካልኦት ሃገራውያን ማሕበራትን ንዝገበርዎ ልዑል ኣስተዋጽኦ ሞጊሱ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ እቲ ጽምብል ንባህላዊ ክብርታትን ብዙሕነትን ማእከል ብዝገበሩ ብውሽጣዊ ጸጋታት ዝተዳለዉ መሰናድኦታት ደሚቑ ምክያዱ ተወሳኺ ብልጫ ከም ዝነበረ ገሊጹ። ተሳተፍቲ ድማ ብልጫታትን ኣብ ቀጻሊ ክእረሙ ዘለዎም ጉድለታትን ድሕሪ ምጥቃስ፣ ኣበርክቶ ህዝብን ኣካላት መንግስትን ንምዕዛዝ ዝሕግዙ ርእይቶታት ኣቕሪቦም። መበል 31 ዓመት ጽምብል ናጽነት ንያትና ናጻ ሕርያና ብዝብል ቴማ ብደረጃ ዞባ ጋሽ ባርካ ብ22 ግንቦት ከም ዝተኻየደ ዝዝከር እዩ። ከም ኣካል ናይቲ ብምኽንያት 20 ሰነ መዓልቲ ሰማእታት ዝካየድ ወፈራታት ልምዓት፣ ነበርቲ ምምሕዳር ንኡስ ዞባ ጸጸራት፣ ማሕበር ትምህርቲ ምምራሕ መኪና ዞባ ማእከልን ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ማእቶታዊ ንጥፈታት ኣሰላሲሎም ኣለዉ። ወከልቲ ኤሪና ዳንኤል ወልዱን ዮናታን የዕብዮን ብዛዕባ እዚ ዘዳለዎ ጸብጻብ ኣሎ። ኣርሴማ ኣስመሮም። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ሎሚ 12 ሰነ ኣብ ዝተፈላለየ ከባቢታት ዞባ ማእከል ልምዓታዊ ወፈራታት ተሰላሲሉ። በዚ መሰረት፣ ነበርቲ ምምሕዳር ንኡስ ዞባ ጸጸራትን ማሕበር ትምህርቲ ምምራሕ መኪና ዞባ ማእከልን ኣብ ቀጽሪ መቓብር ሓርበኛታት ኣስመራ ጽሬትን ምኹስኳስ ኣግራብን ዘጠቓልል ንጥፈታት ኣካይዶም። ኣመሓዳሪት ንኡስ ዞባ ጸጸራት ወይዘሮ ደሃብ ኣባይ ኣብ ዝሃበቶ ቃል፣ እቲ መደብ ኣካል ናይቲ ህዝቢ ኤርትራ ኣብ ውሽጥን ወጻእን ኣብ ሕድሪ ሰማእታቱ ጸኒዑ ከም ዘሎ ንምርግጋጽ ዝዓሞ ዝተፈላለየ ስርሓት ከም ዝኾነ ብምጥቃስ፣ ነበርቲ ብሓፈሻ፣ መንእሰያት ድማ ብፍላይ ንዘርኣይዎ ዕዙዝ ተሳትፎ ሞጊሳ። እዚ ሎሚ ወፊርናዮ ዘለና ዕለት ከኣ ብምኽንያት 20 ሰነ፣ እዚ ዕለት እዚ ረዚን ዕለት ስለ ዝኾነ፣ ኣብዚ ቦታ ናይ ሰማእታት መጺና፣ ነዚ ቦታ ሰማእታት ከነጽርዮ፣ ኣግራብ ክንኩስኩስ ኣለና ኣብ መብጽዓኹም ክንብል፣ ንዝመጽእ ኩሉ ኩነት ከኣ ንሕና ኣብቲ መብጽዓና ከም ዘለና፣ ሃገር ክንዕቅባን ክንሕልዋን፣ እሶም ሓሊፎም ንሕና ክንዕንብባ ምዃንና ዘርኢ መደብ ስራሕ እዩ እዚ። ኣቦ ወንበር ማሕበር ትምህርቲ ምምራሕ መኪና ዞባ ማእከል ኣቶ ሚካኤል ኣብርሃ ብወገኑ፣ ብግብራዊ ስራሕ ንሰማእታት ዘቕስን ዕዮ ምስልሳል ሃገራዊ ግቡእ ከም ዝኾነ ብምሕባር፣ ምስ ምምሕዳር ንኡስ ዞባ ጸጸራት ብምርድዳእ ቀጻልነቱ ንምውሓስ ከም ዝሰርሑ ገሊጹ። ብምኽንያት 20 ሰነ ማለት መዓልቲ ሰማእታት ክጸሪ ስለ ዘለዎ፣ እዚ እውን ካብቲ ሕድሮም ሓደ ኣካል ስለ ዝኾነ፣ ክንትግብሮ እውን ስለ ዘለና፣ ኩሉ ሻዕ ኣብ ሓንጎልናን ኣብ ኣእምሮናን ከም ዘለዉ ንምዝካር ማለት እዩ። ቅድሚ ሕጂ ገበርና፣ ድሕሪ ሕጂ ግን ምስ ምምሕዳር ጸጸራት ተረዳዲእና፣ ተወዲብና፣ ኣብ ዓመት ድዩ ኣብ 6 ወርሒ ድዩ ናይ ጽሬት ድሕር ተኾይኑ እውን፣ ድሕር ክኢልና እውን ናይ ምግራብ፣ ድሕር ዝሓረረ ገረባት ድሕር ኣሎ ናይ ምትካእ፣ ሓደሽቲ ግራብ ንምትካል ምስ ምምሕዳር እናተረዳዳእና ክንገብሮ ኢና። ብተመሳሳሊ፣ ካብ ዝተፈላለያ ሃገራት ዝመጹ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ከባቢ ማይ ድምነት ቅናታዊ ዛላታት ሰሪሖም። እቶም ካብ ሕቡራት መንግስታት ኣሜሪካ፣ ካናዳን ዓዲ እንግሊዝን ዝመጹ ዜጋታት ኣብ ዝሃብዎ ርእይቶ፣ ብምኽንያት 20 ሰነ ኣብ ዝካየድ ዘሎ ማእቶታዊ ንጥፈታት ምስታፎም ናይ ሕልና ዕግበት ከም ዝፈጠረሎም ጠቒሶም፣ መደባት ሓምላይ ወፍሪ ንምዕዋት ካብኦም ዝሕተት ከም ዝፍጽሙ ቃል ኣትዮም። ካብ ኣወሃሃድቲ ናይቲ መደብ ኣባል ቀዳማይ ዙርያ ወይዘሮ ዛይድ ንጉሰ ብወገና፣ ማሕበሮም ዛጊት ኣብ ክልተ እብረ 1 ሄክታር ቅናታዊ ዛላ ከም ዝሰርሐ ጠቒሳ፣ 1 ሄክታር ብምውሳኽ ኣግራብ ክተኽልሉን ክከናኸንዎን ምዃኖም ገሊጻ። ፍልይ ዘብሎ ነገር ንስዋኣትና ሕድሮም ተሸኪምና ኣብ ልዕል ዝበለ ደረጃ ክነብጽሖም ክንሕግዞምን ብዝከኣለና መጠን ክንሰርሕ ኢና መጺና። ብትብዓት ብወኒ ስለ ዝተበገሰ እቲ ቀዳማይ ዙርያ ግን ኲዒቱን ዛልዩን እዩ ዝኸይድ ዘሎ። ዝመጽእ ዘሎ 20 ሰነ ከኣኒ ሕድሪ ስዋኣትና ኣኽቢርና ኣብቲ መዓልቲ ስዋኣት ግዜ ክንተክል ኢና፣ ኣግራብ ብሽም ስዋኣት ክንተክል ኢና። ጌና ከኣ። ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ጸሓፊ ኪዳን ሰሜን ኣትላንቲክ ኔቶ ጀንስ ስቶልተንበርግ፣ ቱርኪ ንሕቶ ምጽንባር ፊንላንድን ሽወደንን ናብቲ ኪዳን ምቅዋማ ሕጋዊ ክብል ገሊጽዎ። ቱርኪ ክልቲኤን ሃገራት ንሽበራ ከም ዝምውላ ብምውቃስ፣ ናብቲ ኪዳን ክጽንበራ ከም ዘይትደሊ ክትሕብር ምጽንሓ እዩ ዝግለጽ። ፊንላንድን ሽወደንን ንኩርዳውያን ሚሊሻታት ከዕጥቓን ከዕቁባን ምጽንሐን ፕሬዚደንት ቱርኪ ጣይብ ኤርዶጋን ኣብ ዝሓለፈ ቀረባ መዓልታት ምውቃሱ ይዝከር። ጸሓፊ ኔቶ ስቶልተንበርግ፣ ቱርኪ ዘቕረበቶ ንጸጥታ ኣብ ግምት ዘእተወ ጉዳይ እቲ ኪዳን ብዕቱብ ከም ዝጥምቶ ሓቢሩ ኣሎ። እቲ ናይ ምጽንባር ውጥን ንጸጥታኣ ስግኣት ከም ዝፈጥረላ እትሕብር ሩስያ እውን ብትሪ ክትቃወሞ ከም ዝጸንሐት ይጥቀስ። ሩስያ እቲ መደብ ተግባራዊ እንተኾይኑ ቅልጡፍ መልሰ ግብሪ ክትህበሉ ምዃና እውን ከተጠንቅቕ ጸኒሓ እያ። እስራኤል ብ10 ሰነ ኣብ ልዕሊ ሶርያ ድሕሪ ዘካየደቶ መጥቃዕቲ ሚሳይል ዕንወት ዝወረዶ መዓርፎ ነፈርቲ ከተማ ዴማስቆ ገና ስርሑ ከም ዘይጀመረ ሚኒስትሪ መጓዓዝያ ሶርያ ኣፍሊጡ። ኣብ ልዕሊ እቲ መዓርፎ ነፈርቲ ከቢድ ዕንወት ከም ዝሰዓበ ዝጠቐሰ እቲ ሚኒስትሪ፣ ንጽገና ዝኸውን ዘይተወሰነ ግዜ ከም ዘድልዮ ሓቢሩ ኣሎ። መንግስቲ ሩስያ፣ እቲ ፍጻሜ መቐጸልታ ናይቲ እስራኤል ኣብ ልዕሊ ሰላማዊ ዕላማታት ሃገሩ ከተካይዶ ዝጸንሐት መጥቃዕቲ ምዃኑ ብምጥቃስ ብትሪ ኮኒንዎ ኣሎ። ሩስያ ብወገና፣ እስራኤል ኣብ ሶርያ እተካይዶ ዘላ ተደጋጋሚ መጥቃዕታት ነቲ ተፈጢሩ ዘሎ ቅልውላው የጋድዶ ከም ዘሎ ብምሕባር፣ ብህጹጽ ከተቋርጾ ጸዊዑ። እስራኤል ኣብ ሶርያ ብእተካይዶ ተደጋጋሚ መጥቃዕታት ሚሳይል፣ ሰብኣዊ፣ ንዋታውን ጸጥታውን ክሳራታት ክወርድ ምጽንሑ ጸብጻባት ይሕብሩ። ካብ 2011 ኣብ ሶርያ ተኸሲቱ ብዘሎ ግዳማዊ ምትእትታው ዝጠንቁ ቅልውላው ኣስታት ፍርቂ ሚልዮን ሰባት ከም ዝተቐትሉ ዝጠቕሱ ጸብጻባት፣ እዚ እስራኤል ተካይዶ ዘላ መጥቃዕታት ነቲ ኩነታት መሊሱ የኽርሮ ከም ዘሎ እውን የረድኡ። ኣብ ሓያሎ ሃገራት ኤውሮጳ ዝተኸስተ ክሊማዊ ነውጺ ዝጠንቁ ማዕበላዊ ዋዒ እናወሰኸ ከም ዝመጸ ጸብጻባት ሓቢሮም። ስጳኛን ፈረንሳን በቲ ክስተት ሕልፊ ካልኦት ተሃስየን ምህላወን ዝጠቐሱ እቶም ጸብጻባት፣ ብሰንኩ ኣብ ገለ ክፋላት ናይተን ሃገራት ማሕበረ ቁጠባዊ ጸገማት ተፈጢሩ ከም ዘሎ የረድኡ። ብመሰረት እቶም ጸብጻባት፣ ኣብ ሰፊሕ ክፋል ስጳኛ መጠን ዋዒ 42 ዲግሪ ሰንቲግሬድ በጺሑ ከም ዘሎ፣ እዚ ድማ ኣብታ ሃገር ኣብ ውሽጢ 20 ዓመታት ካብ ዝተመዝገበ ዋዒ እቲ ዝለዓለ ምዃኑ ተፈሊጡ። እዚ ከምዚ ኢሉ እንከሎ፣ ኣብ ፈረንሳ እውን ኣብ ዝሓለፈ ቀዳመ ሰንበት መጠን ዋዒ ኣስታት 40 ዲግሪ ሰንቲግሬድ ከም ዝበጽሐ ተገሊጹ። እቲ ኩነታት ኣየር ናብ ካልኦት ሃገራት ኤውሮጳ ክልሕም ከም ዝኽእል ዝእምቱ ክኢላታት ሚቲዮሮሎጂ፣ ሳዕቤናቱ ክብ ክብል ተኽእሎ ከም ዘሎ ሓቢሮም። ብሰንኪ ክሊማዊ ነውጺ ብደረጃ ዓለም ዝኽሰት ባህርያዊ ሓደጋታት፣ ዕልቕልቕ፣ ባርዕ፣ ማዕበላዊ ዋዕን ካልእን እናዛየደ ይመጽእ ከም ዘሎ ክኢላታት ኣከባቢ ይገልጹ። ሩስያ ኣብ ምዕራባዊ ሸነኽ ዩክሬን ዝተደኮነ ሃገራት ምዕራብ ዝመጠኦ ኣጽዋር ዝኽዘነሉ መደበር ከም ዘዕነወት ኣፍሊጣ። እቲ ካሊባር ክሩዝ ብዝተባህለ ዝተራቐቐ ሚሳይል ዝተወቕዐ መኽዘን ካብ ኣሜሪካን ሃገራት ኤውሮጳን ዝተላእከ ዝተፈላለየ ዓይነት ኣጽዋር ተኸዚንሉ ምንባሩ ሚኒስትሪ ምክልኻል ሩስያ ሓቢሩ። እቲ ናይ 11 ሰነ ፍጻሜ ሃገራት ምዕራብ ንዩክሬን ኣብ ልዕሊ ዝለኣኸኦ ኣጽዋር ካብ ዝወረደ ዕንወት ዛጊት እቲ ዝዓበየ ምዃኑ እዩ ዝግለጽ ዘሎ። ሩስያ ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ምስ ዘየቋርጻ ኣብ ኲናት ዩክሬን ዝተራቐቐ ሚሳይል ክትጥቀም ምዃና ከተጠንቅቕ ጸኒሓ እያ። ኲናት ዩክሬን ኣብ ልዕሊ ሩስያን ዩክሬንን ጥራይ ዘይኮነ ኣብ ልዕሊ ሃገራት ምዕራብ እውን ከቢድ ቁጠባውን ንዋታውን ክሳራታት የውርድ ከም ዘሎ ጸብጻባት የረድኡ። ጠንቂ እዚ ልዕሊ ሰለስተ ኣዋርሕ ኣቑጺሩ ዘሎ ውግእ ሃገራት ምዕራብ ምዃነን ምስቲ ኩነታት ቅርበት ዘለዎም ተንተንቲ ይጠቕሱ። ብ11 ሰነ ኣብ ሓያሎ ከተማታት ኣሜሪካ ብሕታዊ ዋንነት ብረት ዘፍቅድ ሕጊ ዳግማይ ክኽለስ ዝጠልብ ሰፊሕ ሰላማዊ ሰልፊ ክካየድ ውዒሉ። ኣሽሓት ሰልፈኛታት ኣብ ኒውዮርክ እትርከበን ከተማታት ናብ ጎደናታት ብምውጻእ መንግስቲ ብሰንኪ ብሕታዊ ዋንነት ብረት ዝጠፍእ ዘሎ ህይወት ንምግታእ ዕቱብ ስጉምቲ ክወስድ ጸዊዖም። ኣብ ኣሜሪካ ኣብ ዝሓለፈ ቀረባ መዓልታት እውን ተመሳሳሊ ሰልፍታት ተኻይዱ ምንባሩ፣ እንተኾነ ግና ዛጊት እወታዊ ምላሽ ከም ዘይረኸበ ጸብጻባት የረድኡ። ኣብ ዝሓለፈ ወርሒ ግንቦት ኣብ ቴክሳስ ብዝተኻየደ መጥቃዕቲ ፎኪስ ብረት 19 ተምሃሮ ዝርከብዎም 21 ሰባት ከም ዝተቐትሉ ዝጠቕሱ ጸብጻባት፣ እቲ ፍጻሜ ኣብ ልዕሊ ሓያሎ ኣሜሪካውያን ቁጥዐ ከም ዝፈጠረ የረድኡ። ብሕታዊ ዋንነት ብረት ቀንዲ ጠንቂ ናይዚ ኣብ ዝተፈላለየ ከባቢታት ኣሜሪካ ዝካየድ ዘሎ ተደጋጋሚ መጥቃዕታት ምዃኑ ይጥቀስ። መንግስቲ ኣሜሪካ ብሕታዊ ዋንነት ብረት ንዘፍቅድ ሕጊ ንምስራዝ ይኹን ንምኽላስ ዛጊት ዝወሰዶ ስጉምቲ ከም ዘየለ ይሕበር። ኣብ ዝሓለፈ ወርሒ ግንቦት ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝተኻየደ ቅንጸላ ብእስራኤል ከም ዝተፈጸመ ፕሬዚደንት ኢራን ኢብራሂም ራኢሲ ብወግዒ ኣፍሊጡ። ኢራን ነቲ ጉዳይ ከተጽንዖ ከም ዝጸንሐት ዝሓበረ ፕሬዚደንት ራኢሲ፣ ሕነ ናይ ምፍዳይ ስጉምቲ ክትወስደሉ ከም እትኽእል ኣጠንቂቑ። እቲ ኢራናዊ ላዕለዋይ ወተሃደራዊ ኣዛዚ ብ22 ግንቦት ኣብ ከተማ ቴህራን ኣብ መኪንኡ እንከሎ ብጥይት ከም ዝተቐትለ ይዝከር። ፕሬዚደንት ራኢሲ እቲ ሽበራዊ ክብል ዝጠቐሶ ፍጻሜ መቐጸልታ ናይቲ እስራኤል ጸጥታ ማእከላይ ምብራቕ ንምዝራግ ከተካይዶ ዝጸንሐት ሽርሕታት ምዃኑ ወቒሱ ኣሎ። እቲ ፍጻሜ ነቲ ኣብ መንጎ ኢራንን እስራኤልን ዝጸንሐ ምትፍናን መሊሱ ኣዕሪግዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ፈለማ 2020 ንኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌይማኒ ኣብ ከተማ ባቕዳድ ዒራቕ ድሕሪ ምቕንጻላ፣ ኢራን ኣብ ዒራቕ ኣብ ልዕሊ ዘሎ መደበራት ኣሜሪካ እተካይዶ መጥቃዕታት ሮኬት ከም ዝሐየለቶ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ዞባ ጋሽ ባርካ ተራ ህዝቢ ኣብ ድምቀት ጽምብል ናጽነት ተሞጒሱ። ብምኽንያት 20 ሰነ ኣብ ዞባ ማእከል ልምዓታዊ ወፈራታት ተሰላሲሉ። ጸሓፊ ኔቶ ቱርኪ ንሕቶ ምጽንባር ፊንላንድን ሽወደንን ናብቲ ኪዳን ምቅዋማ ሕጋዊ ክብል ጠቒስዎ። እስራኤል ብዘካየደቶ መጥቃዕቲ ዕንወት ዝወረዶ መዓርፎ ነፈርቲ ከተማ ዲማስቆ ገና ስርሑ ከም ዘይጀመረ ተሓቢሩ። ኣብ ሓያሎ ሃገራት ኤውሮጳ ዝተኸስተ ክሊማዊ ነውጺ ዝጠንቁ ማዕበላዊ ዋዒ እናወሰኸ መጺኡ። ዜና በዚ ተፈጺሙ። ደሓን ዋዕሉ።